16 ዓመተይ። ልዋዮ ኩሉ። መዓንኮር ሒዝካ ትፈልጥ ዶ? ናይ ጓል መዓንኮር። ኣጎንቢሐ ክገብራ ከለኹ ግድን ክሕዞ እምበር እንታይ ዳ። ነውራም በዓለገ፣ ኣታ በዓለገ ህዝቢ። ወዲ ሰብ ዓንጃ። Yo, what's up? ሰላም ሰላም፣ ዳሕና ዲኹም? ኣብ ጸኒሕኩም ቅዱስ እየ፣ ተመሊሰ መጺአ ኣለኹ። ናብ ሎማዓንቲ ሒዘልኩም መጻኹ ቪድዮ ንዓኹም መስሓቕ መዝናነይና ደስ ደስ ባሃሊ ቪድዮታት እኒኦ። ሓደሽቲ ቤተሰብ ተሃሊኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገበርኩም ንኽድ እስኪ ናብ ቪድዮና። ፎሎ በሉና። ፎሎ 650 ኣላ፣ 1000 ምልዋ፣ ፎሎ በልዋ። እስኪ ኣሕዋት መጀመሪትና ትኾን ብዛ ዝለላ ቪድዮ ንጀምር። ሪኢኹም ኣለኹም፣ ጥዒምወን ጻዕዳ ሒዘን። እዚአን እተን ሓቂ፣ እታ ሓቂ ኤርትራውነትካ እዚ በዓል እዚአን እተን ሓቃዊ ሓቀኛታት ኤርትራውያን ትሪእዋ ኣለኹም። እዚኣ እታ ሓቀኛ ኤርትራዊት፣ እታ ሓቀኛ ኤርትራዊት እዚኣ እያ። ጻዕዳ ሒዛ ንዓና ብዛዕባ ኤርትራ ክትምህረና። ተሓባእ ኢልካ ሕዚ። ብዛዕባ ኤርትራ እንታይ ኤርትራውነት ክትምህረና? ረያ ተሓቢኣ ደኒና ኣላ፣ ትሪኣ ኣለኻ። እስኺ ደኣ ኤርትራውነት ኣይትምህርንን ኢኺ። ብጻዕዳ እንዳደቀስኪ። ኣደይ ዕድሚኣ ሙሉ ፋዘራ ሰብኣያ ሒዛ ዘይትፈልጥ። ናበይ ትሕቢ? ናበይ ትሕቢ? ናበይ ትሕቢ? ኧረ ኣደይ ግጭዋ እዚ ኣታ ሓሳዊ፣ እስኹም ረይዎ። እዚ እየ ድበልኩም። እዚ እየ ድበልኩም። ሪኦ። ግን ኣነ ሓደ ሓደ ግዜ ዝገርመኒ ነገርስ፣ ሕዚ ማለት ሓደ ሰብስ መሰሉ እዩ ማለት ማንም ክሕዝ፣ ሕዚ ሓደ ወዲ ልትምችዮ ጓል፣ ጻዕዳ ትምችዮ ጓል ተሃልያ፣ ትምችዮ ተኾይና ይሕዛ። ሓንቲ ጓል ለ ልምቻ ጻዕዳ ወዲ ተኾይኑ ትሕዝ። እና መሰሉ እዩ ሰብ ማለት ብሓደ ሰብስ ማለት ዜግነቱ ኤርትራዊ ስለ ዝኾነስ ግዴታ ኤርትራዊ ክሕዝ እኒአዎ ማለት እንታይ ኣይመስለኒ። ኣነ እስኪ ሓሳኹም፣ እስኪ ሓሳኹም ኣብ ኮሜንት ግለጹ እምበይ ብዚ ተኸይድና ከቢድ እዩ። በስመ ኣብ። ጠፋእና። ኧረ፣ ኧረ፣ ማርያም። መስተ ለይገብሮ ጉድ የለ ኣሕዋተ፣ መስተ ለይገብሮ ነገር የለ። ማለተይ ሕዚ እዝስ በቃ ኣብ ካሊእ ሙድ እዩ ኣትዩ እንድዩ ዝሓውና እዚ። ዋ። የኔው ነው ጥፋቱ፣ እኔው በገዛ እጄ። ኧረ፣ ኧረ፣ ሕደግ፣ ሕደግ፣ ቀስ ብላ ይዛ። ከሸጋ ልጅ ፍቅር ጨዋታ። ኧረ ቀስ ብላ፣ ኧረ ቀስ፣ ቀስ፣ በይዛኻ፣ በይዛኻ። ኣብዚ ንዓይንና ጸገም ይኾነና ኣሎ፣ ቀስ ንእሽተይ። የኔው ነው ጥፋቱ። ሓበሻ፣ ሓበሻ ጓል ትመስል የላ፣ እናርእይዎ እስኪ ኣወዳት። ኣብዚኣ ንቕደም ኣለና ኢና፣ ብጣዕሚ ኢና ንሽወ ኣለና እና ላገበርና ንሓዘን እምበይ፣ ብዝተቐጺልና ከቢድ እዩ፣ ኣብ ከቢድ ደረጃ ኢና ንበጽሕ ብቻ እስኪ። ማለትሲ ኣነ ጉሄ እንዴ፣ ሓዚነ እንዴ፣ ግን ካብ መርዓይ ንላዕሊ ፍትሐይ ከምዚ ኢሉ ማዕሪጉ፣ ኣማዕሪግኩምኒ፣ ማሚቐ ምውዓለይሲ ብጣዕሚ እየ በቃ። ሰብኣይ ደቢርዎ እዩ፣ እዚ ብድሕሪት ለሎ ትሪእዎ ኣለኹም ተማም፣ ብጣዕሚ ደቢርዎ እዩ። ሕጉስቲ። ሕጅስ የቐንየለይ፣ ወዲኤ ኣለኹ። ሓደ ካብቲ ጠንቂ ፍትሕ እዚኢታት እዩ ነይሩ። እዚ ሓደጋ፣ ሓደጋ፣ ሓደጋ። ንሰብኣይ ዝድብር ነገርማ ኣይትግበራ። ማለት ንሰብኣይ ዝድብር ነገር ተገይርኺ። ኦ፣ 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 ሓደጋ፣ ሓደጋ። በዓል ዲኑን ንብረት ቻይና። ኣለና ሕጂ። ወዲ ሃይለ ዓይነ ኣነ ሃመመም ይብል ኣለኹ፣ ፈዘዘዝ ይብል ኣለኹ። በዓል ዲኑ ከም ሓፍቲ ይርአን፣ ከም ንብረት ሓፍቲ ቻይና መፅአን ንጥፍጥፍ ንብረት ቻይና። ጥፍጥፍ ኢለን ጠፍ ኣቢለና ከዓ ዝር። ወይ ሰላም ከ ሃህ ኢለ ፀሓይ ዓሪባትን። ካብ ሕጂ ሃህ ዝበሃል የለን። ጌም ኦቨር ኢለ እየን ኣለኹ እንተነዋል ኩለን። ክቕደመ የለይ፣ እዛ ሓፍትና እዚኣ በቃ ወዲ ክግነተሎ፣ ኣብ ዝኾነ ሰዓት ወዲ ክግነተሎ፣ በቃ ክቕደመ የብለይስ ክብልኒ ኢሉ ኣሎ። ንሕና ወዳት ለ ጓል ክግነተላ በቃ ኣይንስደዳ። ሕዚ፣ እዘን ሓበሻ ምናምን ኣዋልድ ሕዚ ንምንታይ ላብ ፈረንጂ ምናምን ይኸድላ? ንሕና ፈጠንጠን ስለ ዘይብለና ኢና። ንብረት ቻይና ኢና ኮይንና እኒና። እና ላፍተና ይዛኹም። ረእይዎ ክሳብ መወዳእታ። እሺ። ዲኑ ከይብለኒ። ዝኾነ ሰብ ማለት። ዝኾነ ሰብ ዲኑ ከይብለኒ። ኦኬ። ቁረፅዋ እዚኣ። ላን ፀገም የብሉ። ሸር በሉላ፣ ዋላ ንዓ ሸር በሉላ፣ ዋላ ገለ በሉላ። ጉዳይ ኣይኮነን። Few moments later. እሺ፣ ትፈልጥ ኢኻ ማዕረ ክንደይ ከም ዘፍቅረክ። ትፈልጥኒ ኢኻ። ኣነ ብኣኻ ሕሙም እየ፣ ምሽ? ኣንቲ ብልዕሊ ከብለኪ ከዕርፍ። ክትበልዓኒ? ዝገብሮ ኣነ ስድራይ ክነግሮም እየ፣ ስድራይ ክነግሮም እየ፣ በቃ ንሰብ ኣፍቂረ እየ፣ ገለ ክብሎ። የኔ ቆንጆ፣ ምስ ተራኸብና እንታይ ኢና ክንገብር ቤቢ? እ? ፍቕሪ ብጣዕሚ፣ ብጣዕሚ ከቢድ እዩ። ኣብ ዴፍሪ ኢና ኢና ፍቕሪ። እስኪ ክምለሱ እዮም ኢልና ተስፋ ንገብር ኢና ኣሕዋት። እስኪ እንታይ እሞ። ጉዳይ ኣፍካ እምበር፣ ክንደይ ትበልዕ ኣብ መዓልቲ? ግን ገፊሕ ጎረሮ፣ ገፊሕ ጎረሮ ኣለካ። ስማዕ እንዶ ጎበዝ መንእሰይ፣ ጎበዝ ተሻሞ። ገፊሕ ጎረሮ ኣለካ። ከምዚ ዘለካ ኢልካስ ምግቢ ይወርደለይ ንዓይ። በይነ ሓልፍ ኣሎ። ሰብኣይ ዝፀርፈለይ ኣይፈቱን እየ። መዓር ድምፃ። ስነ ስርዓት ሓዝ። ሰብኣይ ዝፀርፈለይ ኣይፈቱን እየ። ኣነ እኮ ቀራፂ ቆልዓ እዚ ይገርመኒ ኩሉ ግዜ ማለት፣ ኩሉ ግዜ ይርእዮ እሞ ይገርመኒ። በቃ ከንፈሩ እንታይ እዩ? ኧረ፣ ኧረ፣ እስኪ ቀቢል። ሊዱ። ካራክተር ትኽእል እያ ብጣዕሚ። እስኪ ና ሊድያ፣ እስኪ ዝኾነ ቪድዮ እኒአ፣ እስኪ ብሓደ ሪእናዮ ንመለስ። ኣነ ብጣዕሚ ገሪምኒ፣ ና በርዝደይ ይመስለኒ እንተደይ ተሳሒተ። እስኪ ሪእናዮ ንመለስ። 16 ዓመት እያ ትላ፣ እሺ፣ ይኹን። ደግባ ሊድያ ማርያም፣ ደግ፣ ዋ። ደግ ኣበይ ዛኸን፣ ዋ፣ 16። እስኪ ትኽክል ድዩ? ትኽክል ድዩ? እስኪ ሓሪፍ ተኾይኑ ሓሳብኩም ኣብ ኮሜንት። ማለት ኣነ 16 እየ። ኧረ ድፍረት፣ ድፍረት፣ 16 ናብ ጓላ ክኾን እኒኦ እምበይ ማለት ወሊዳ እያ ምስለ እንተደይ ተሳሒተ። 16 ማለት እኮ በስመ ኣብ ገና። ኧረ እዛ ኸን ተዕዳና ኢኽን በቃ፣ ሕዚ ተዕዳና ኢኽን። እስኪ ሓሳብኩም ኣብ ኮሜንት እስከ በቃ፣ እንታይ እሞ ግበር። ፓርት 2 ፊልማ። ደስ ኢሉኒ መሲልካ ሓንቲ ግዜ ሲ ደቂሰ ነይረ፣ ተረዲእኻኒ? ያ ደቂሰ እንከለኹ፣ ዓርከይ መፂኡ ከምዚ ምሻሎ፣ ክተራርዘኒ ገለገለ ጀሚሩ። ኣነ ካብ ማራ ኣነ ደቂሰ ከለኹ ዘተስኣኒ ሰብ ሸይጣን ኮይኑ እዩ ዝስምዓኒ፣ ግብ ኣቢሉ እዩ ዝመፃኒ። ሶ ደቂሰ እንከለኹ፣ ላይክ፣ ክተራርዘኒ ገለ ጀሚሩ። መጀመርታ በዘን ክስታይ ክተራርዘኒ ገለ ምጀመረ፣ ሽዑ ደስ ኢሉኒ። ኣነ መጀመርታ ብክሳደይ ብኣጥባተይ ገለ ዝደራርዘኒ ወዲ ማራ እየ ዝፈቱ፣ ቅድሚ ምትንካፍ ናብ ካልእ ገፁ ትኸይድ፣ ተረዲእኻኒ? ሶ ክደራርዝ ገለገለ ምጀመር፣ ጥምት ኣቢለዮ። ንስኻ ካባ ከምዚ ምሻሎ፣ ተለይ ደራርዘኒ ነይሩ፣ እቲ ከይዱ ተዝእትዎ ነይሩ፣ ግብ ኣበልክዎ ነይረ። ግን ስለ ዝጀመረ በቲ ኣነ ዝፈትዎ ነገር፣ ላይክ፣ ቤቢ፣ ንስኻ ዲኻ? ኦኬ፣ በቃ፣ ደሓን ቀጽል። ድላይካ ግበር፣ ደስ ዝበለካ ገለ እናበልኩ፣ ከምዚኣ ኢለ በቃ ዓለመይ ርኢ ኣነ። ዓይነይ ከምዚኣ ገይረ ገምጢለ፣ ገምጢለ፣ ዓይነይ ከምዚ ተዓሚተ ገለ ገለ ይኮንኩ። ፊልም ዓይነይ። ኣብ ታሕቲ ኮይኖም ሓፊርና ገለ ኢሎም ዝጽሕፉ ኣብ ዓራት ተዝረኽቡ ክስታይ ምደገሙ ነይሮም። ኧረ፣ ሓቆም እባ፣ ሓፊርና ብጣዕሚ ኢላ ሓፈር ማለት፣ እሳ ላይ ሓፈረት፣ እስኻ ትሓፍር በቃ። ትናገር ተላ ምናምን ትሓፍር፣ ትስከፍ እስኻ። ሕጂ እንታይ እስከኒ፣ ላይክ፣ ዓይነይ ገምጢለ ገለ፣ ከምዚ ዓይነይ ዓሚተ ገለ ገለ ይኮንኩ፣ ገምጢለዮ ከምዚ ምሻሎ። እሱ ሰንስ፣ ላይክ፣ ደስ ዝብለካ፣ ተረዳእካኒ? መለይ ከማን እሱ ደስ ዝብለካ፣ ረኸም ፍሉጥ ነገር፣ ኩልኩም ኣወዳት እሱ ደስ ዝብለኩም። ዓይነይ ገለ ገለ ገምጢለ፣ እዋ፣ ዓወት ተኾንኪ። ሓቀን ድዩ? ከምኡ ጌርኪ ትፈልጢ እንዲኺ፣ ንዕባ ዋ ኣይትሓስቢ እባ። ዓይነይ ግምጥል ኣቢለሉ ገለ መለ፣ ንሱ ከምኡ እዩ ደስ ዝብሎ። ከምዚ ዓይነይ ገለ ከገምጥሎ፣ ንሱ ክሳደይ ገለ ክሓንቀኒ ማራ ደስ ዝብሎ፣ ተረዲእካኒ? ሽዑ ዓይነይ ገምጢለሉ ገለ መለ፣ ሂቢ፣ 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 ናይ 5 ሰከንድ፣ ላይክ፣ ምሻሎ። በቃ ሽዑ ስራሕ ከይዱ። ተረዲእካኒ? ሕጂ ኣነ ከምኡ እዩ ደስ ዝብለኒ። ላይክ፣ ከምዚ ምሻሎ ናይ ኩክ እንድሕር ኮይኑ ማራ እዩ ደስ ዝብለካ። ቀቲላቶም፣ ቀቲላቶም እዞም ኣብ ላይቭ ዝነበሩ፣ በቃ ቀቲላቶም። ሕዚ ኮንፊደንስ በቃ 100 ፐርሰንት። ምንም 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 ምስካፍ ምናምን ዝበሃል ነገር የለ። ኣብዚ ተቋሪፁ እዩ። ሒዝካ ትፈልጥ ዶ ናይ ጓል መዓንኮር? ኣጎንቢሐ ገብራ ከለኹ ግድን ክሕዞ እምበር እንታይ ዳ። ላቕዋ ላቕዋ። ኣነ እስኪ ነገርካ፣ ሓንቲ መዓልቲ ጥራሕ ናይ ኣነ ሓንቲ መዓልቲ ጥራሕ ሸዊት ሕጂ ኣብዚ ዘለኹ ዓዲ እንድያ ዘላ። ኣነ ብቀዳማይ ሲ ሓንቲ ፀዊዓታ ገለስ ኣርእኒ መን ኣሸዊት ገለገለ ኢለ ኣነ ትብል። ኣነ ናይ ብሓቂ ኣዲ ማርያም ዘለካ ኣነ ሸዊት ብቲክቶክ ጥራሕ እየ ዝፈልጥ። ናይ በለ ሽማይ ትፀውዕ እያ። እሺ ሕራይ፣ ሕጂ ዋ ሸዊት እንድያ ትበሃል ኣብ ቲክቶክ እኮ ሸዊት እያ ትበሃል። ኣነ ሕጂ ፍቅር እየ ዝበሃል ኣብ ቲክቶክ። ሕጂ ንሳ ከዓ ኣብ ቲክቶክ ሸዊት ኢላ ባዕላ ፅሒፋቶ። ሕጂ ሸዊት እሺ። ሓንቲ ፀዊዓታስ ሕጂ ካፌ ገለ ንስተገልገል ኢላታ ሰራ ኢላ መፅያ ሳርእኒ ገልገል ኢለ እያ። ሕጂ እታ ጓል ዓዲ እያ። ሕጂ መፅያ ገለስ ካብ መዓንጣ ጥራሕ ኣረጓድ ገለ ካብኡስ በቃ ደስ ኢላትኒ ገለ ናይ ብሓቂ ዝብለካ ከምዚ ገሪማ። ኧረ ጉድ ኣታ ጉድ ንሰሚዕ ኢና። ማለት ጓል ኮይና ምናምንስ ናብ ጓል ማዕከሩ ምናምን ሪኣስ ደስ ይብላ። ኧረ ጉድ ተስማዕና። መዓንኮራ ተንክፈ ብለይ ነገር ማለት እወ ሸዊት መዓንኮራ ተንኪፈያ ግን ነጥ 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 ይብል ተረዲካ ኣለና ዋ። በስመ ኣብ። ጓል ዘዝኸውን ወዲ ዘዝኸውን ኣይምገደፍኩን ነረ ኢለያ ናይ ብሓቂ እየ ዝብለካ። ጓል ኮይነይ መሸኒ ስለ ዘይብለይ እምበር ናይ ብሓቂ እየ ዝብለካ ደስ ኢሉኒ ነሩ ሽዑ መዓልቲ። ደስ ኢሉኒ ነይሩ። እንታይ ትገብርያ ኮኸ? እንታይ ትገብርያ? ኧረ ድፍረት፣ ኧረ ቲክቶክ፣ ኧረ ቲክቶክ ኣታ ጉድ ክስበላ። ናይ ብሓቂ እየ ተንኪፈያ፣ ናይ ብሓቂ እየ ዝብለካ ዘለኹ ተንኪፈያ። ተንኪፈያ፣ ናይ ብሓቂ ተንኪፈያ ሲ ዝጥጥ ይብል ካብ መዓንጣ ንታሕቲ ዘጥጥ ይብል ከምዚ ገይረ ተንኪፈያ ገለስ ከመይ ደኣ ትብል ክብስ ትብለኒ ገለ መለ ደስ እኮ ኢልዋ ኬፍ ሂብዋ ገለ በቃ። ኧረ ጉድ ተስማዕና ይኹን ማርያም። ማለት ጓል ኮይናስ ሜቢ ወዲ ተልኾን ኳ ናብ ጓል ማለት ከምዚ ኢሉ መዋግእ ጓል ኮይናስ ናብ ጓል ደስ ኢልኒ ምናምን ንመጀመርያ ግዜ ዝሰምዕ ኣለኹ። ነውራም በዓለገ እያ እዚኣ። ስዒምዋ ሃዲሙ። ኣነ ግዜ እዚ ጌጋ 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 ስዒምካ ማታ ድማ ይብልካ ቢያንስ ገዛ ኣቲኻ ምናምን ትብልስ ኔካ እምበይ። ኣይትፈውሉ ኣይትፈውሉ፣ ከምዚ ዓይነት ፈልትማ ኣይትፈፅሙ እምበይ። ሕደጉ ሕደጉ ትማርኹም በዓ። ማሳጅ ገብረልከ የኔ ቆንጆ። ኣንቲ እዚ ቆንጆ ሞንጆ ዘይትገድፊ ኢኺ ትንክፍቲ ድዩ? እንዴ ናጤባ፣ የኔ ማር፣ የኔ ወለላ፣ የኔ ገላ ክንዲ ዝበልኩስ እንታይ ሓፈጠቕ ዘብል ኣለካ? ገላ መላ ኺዲ ንጋላ በልዮ። ምሳይ ትግርኛ ጥራይ ተዛረቢ። ትግርኛ። ኣማርኛ ኣብ ትግርኛ ክሕወስ የብሉ ድዩ? ዳ መቋየቕ እምበር መፋቐሪ ዶ ኣሎ? ሃመም ከርግፀኪ ከለኹ ብሂንዲ ድየ ርጊፀኪ? ኣሰይ ኢልኪ ክትምልስለይ ብኦሮመኛ ዲኺ ክትምልስለይ? ቋም ሓዳርና ዓንቀፅ 17 ሰብኣይ ብደገ ክመፅእ ከሎ ተፀመሞ ስለ ዝብል ስቕ መሪፀ ኣለኹ። ማርታ። እዚኣ ልምዲ እኒአዋ እዩ፣ ንሓዳርና ምናምን ልምዲ እኒአዋ፣ እዚኣ ዓብ ልምዲ እኒአዋ። ወል ደሓን ናይ ድኻም እዩ ዝኸውን። ሕጂ ጥዕምቲ ቡን ከፍልሓልካ እየ። ሰትየ። ኣበይ ሰቲኻ? ኣማራፂ ዝረኸብኩሉ። ኣታ ኣምላኽ፣ ርእሲ ዘለዎ ሰብኣይ ሃበኒ ተበልኩኻስ ቀርኒ ዘለዎ ሰብኣይ እምበር ሂብካኒ። እንታይ ኢልኪ? ከምዚ ዓይነት ሰብኣይማ ይምሓርኺ ይምሓርኺ ማለት ንዓ ማሳጅ ገብረካ ምናምን ላተባሃልካ እምቢ ትብል ተኾንካ፣ ቡና ከፍልሐልካ ላተባሃልካ እምቢ ትብል ተኾንካስ እንታይ ኢኻ ደሊኻ ንስኻ? ላዕልኻ ክትስልካ ምንም ካልእ የድልየካ። ስምዑ እባ፣ እዞም ሓፀርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላለኹም ዘለኹም? እዚኣ ትፈልጥዋ ኢኹም ባይዘወይ ኣብ ሚም ቲክቶክ ምናምን ይስራሓላ እዛ ፊልም። ምውዳቕ ድያ ኣበይኩም ኮይና ዋላ እንታይ? ልቢ ይሕፀር እምበር ቁመት ተሓፀረ እሞ እንታይ? ልብኹም ደኣ ንታሕቲ ክንዲ ኣላታ፣ መልሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ኣንታ ሓወይ፣ ፍቕሪ ሒዝካ ኣሎ ምሳይ። ንመን? ክሕንግረኪ ድየ? ሓዝለኒ እምበር። ውይ፣ እቲ ረብደ ንዓኽሲ ነታ ናይ ቀደም ባምቡላይ ከማን ተረዲእኪ ኣለኺ፣ ስለ ዘጽልኣትንስ ጉሒፈ እየ። ወስኽኒ። ክሪ፣ ክሪ፣ ክሪ። ማለት ሕዚ ሓንቲ ሓፃር ችክና ሓደ ነዊሕ ወዲ ምናምንስ ማለት ከመይ ይመስለኩም? ይኾን ዶ ይመስለኩም? ብሓደ እንታይ ኣነ በቃ ከምዚ ታሪክ ኮይኑ እዩ ዝስምዐኒ። ሓደ ሓደ ግዜ ምናምን ክርኢ ተለኹ ዝኾነት ሓፃር ሰበይቲ ነዊሕ ወዲ ምናምን እያ እሞ ኣብዛኛው እኳን ነዋሕ ጓል ሓፂር ወዲ እዩ ኣብ ፊልም ምናምን ንሪኦ። ናታ እዩ ዝነገር እንታይ ሓቂ ድዩ? ምንም። ኣነ ምንም ኣይርደኒ። እስኪ ሓሳብኩም ኣብ ኮሜንት እስኪ ለኣኹም መስለኩም፣ እስኪ ኣብ ኮሜንት ሓሳብኩም እናገለጹ። ኣታ፣ ኣታ፣ ሕጂ ከብሲስና ዲና፣ ኣታ፣ ውይ፣ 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 ኣታ፣ ዝሕልሚ ዝብሎ፣ ዝሕልሚ ዝብሎ። ተዋሪድና እምበር፣ ኣታ፣ ወይ ኣነ፣ ወይ ኣነ፣ ወይ ኣነ። እዚኣ ከባድ እያ፣ በቃ፣ ብሕልምኻ። በቃ፣ ቀትሪ ኣብ ትውዕሉ ወላ ፈልዮኹም ምናምን እምበር። እዚኣ ከባድ እያ፣ ንብዙሓት ሰባት ለቸገረት እያ። ኣወዳት ተሃሊኹም እስኪ ሓሳብኩም። ወይ ሰብ ተባላሽዩ እኒሀ ብጣዕሚ። እስኪ ኣሕዋትና መጨረሻ ቪድዮና ክኾን ኣብዚ እኒኣ ቪድዮ ብጣዕሚ መሕዘኒት ቪድዮ ኢና። እስኪ ብሓደ ሪእናያ ንመለስ። ዝነግረኩም ገበን ኣብ 2014 ኣብ ኣትላንታ ጆርጅያ ሕቡራት መንግስታት ኣሜሪካ ዝተፈጸመ እዩ። ኣንድረ ጄሰን ፒው ዝበሃል በዓልቲ ቤቱ ከኣ ቲፍኒ ፒው ትበሃል ነይራ። ኣብቲ ግዜ እቲ ኣንድረ ወዲ 34 ዓመት እዩ ነይሩ፣ ቲፍኒ ከኣ ጓል 30 ዓመት እያ ነይራ። ኣንድረ ጄሰን ብዲጄ ኦሰም እዩ ዝፍለጥ ነይሩ፣ ምኽንያቱ ዲጄ ስለ ዝነበረ። ሕጂ እዞም ሰብ ሓዳር እዚኣቶም ኣብ ሓዳሮም ሽግር ኣጓኒፍዎም፣ ንሱ ከኣ ዲጄ ኦሰም ምስ ካልኦት ትዘውር ነይሩ፣ ቲፍኒ እውን ምስ ካልኦት ትዘውር ነይራ፣ ዘይምቕሳን ነይርዎም ኣብቲ ሓዳሮም፣ ካልእ ነገራት እውን ነይርዎም ማለት እዩ። ስለዚ ቲፍኒ ክትፈላለ ትደሊ። ሕጂ ክትፈላለ ምስ ደለየት እዚ ንዲጄ ኦሰም ከቢድዎ። ምኽንያቱ እንታይ እዩ? ንሱ ጽቡቕ ስራሕ ኣይነበሮ፣ ንሳ ግን ጽቡቕ ስራሕ እዩ ነይርዋ፣ ነታ ስድራ ንሳ እያ ትኣልያ ነይራ። ብተወሳኺ ከኣ እቲ ቤት ከኣ ብስማ እዩ ነይሩ። ሕጂ እንድሕር ተተፋላልዮም ሲ ካብቲ ቤት ክወጽእ እዩ ማለት እዩ። ሕጂ እዚኣ ምቕሳን ምስ ኣበየቶ እንታይ ይገብር? ንባንክታት ደዊሉ ኣብቲ ናይ ሞርጌጅ ናይቲ ገዛ ኣብኡ ስሙ ክእትዎ ሓትት። እቶም ባንክታት ግን ምስ ረኣይዎ ክረዲት ጽቡቕ ስለ ዘይነበረ ክእትዎ ኣይከኣሉን። ሕጂ መወዳእታ ከም ኣማራጺ ኢሉ ዝሓሰባ ንበዓልቲ ቤቱ ክቐትላ። ባዕሉ እንድሕር ተቐቲልዋ ክፍለጥ እዩ። ስለዚ ከኣ እንታይ ይምህዝ ማለት እዩ? ሓደ ቀንጻላይ ይደሊ። ከምዚ እናሓሰበ እንከሎ ንሓደ ኣንድሪያን ሃርሊ ዝበሃል ዓርኩ የማኽሮ፣ ምስኡ ኣብቲ ዲጄ ይሰርሕ ዝነበረ። ሃርሊ ነዛ ነገር እዚኣ ይሰማማዓላ። እዚኦም ሓደ ውጥን ኣውጽኡ፣ ንሱ ኸኣ እንታይ እዩ? ሃርሊ ከም ሰራቒ ኮይኑ ናብቲ ገዛ ክኣቱ እሞ ብድሕሪኡ ክቐትላ። ሕጂ እዚኣ ተሰማሚዖም ሓደ መዓልቲ ዲጄ ኦሰም ከም ኣመሉ ማለት እዩ ናብ ስርሑ ከይድ፣ ምሸት ይሰርሕ ነይሩ። ናብ ስርሑ ምስ ከደ ሃርሊ ምሸት መጺኡ በቲ ፍኒስትራ ቀስ ኢሉ ኣትዩ፣ ንሳ ደቂሳ እያ ዘላ፣ ቆልዑ ኸኣ ኣብ ገዛ ነይሮሞም፣ ክልተ ቆልዑ ነይሮሞም። ሕጂ ደቂሶም እዮም ኩሎም ነይሮም። መጺኡ ናብቲ ገዝኣ፣ ናብቲ ደቂሳትሉ ዘላ ክፍሊ መጺኡ ክልተ ግዜ ተኩሱ ይቐትላ። ሃርሊ ምስ ቀተላ ይሃድም። ዲጄ ኦሰም ሰዓት 5 ንግሆ ካብ ስራሕ ምስ መጸ ናብ ፖሊስ ደዊሉ፣ "እዎ፣ ገራጀይ ተኸፊቱ ጸኒሑኒ፣ በዓልቲ ቤተይ ከኣ ውሽጢ ኣላ መስለኒ፣ ሞይታ እያ መስለኒ" ገለ ኢሉ ንፖሊስ ይድውለሎም። ሕጂ ፖሊስ ምስ መጹ፣ እቶም ቆልዑ ዋላ ሓንቲ ከይኮኑ ጸንሕዎም፣ እቲ ፍኒስትራ ጥራሕ ተሰይሩ ጸኒሕዎም። ሕጂ ሓደ ነገር ዘይተረድኦም ንፖሊስ እንታይ ነይሩ፣ ዝኾነ ካብቲ ገዛ እተሰርቀ ነገር ኣይነበረን። እቶም ቆልዑ ብደሓን ጸኒሖሞም፣ ንሳ ጥራሕ ሞይታ ጸኒሓቶም። ስለዚ ፖሊስ እንታይ ይብሉ፣ እዚኣ ነገር እዚኣ ገለ ኣላታ፣ ምኽንያቱስ ንሳ ጥራሕ እያ ተቐቲላ ዘላ፣ እንድሕር ሰራቒ ተኾይኑሲ ገለ ክሰርቕ ኢኻ ትጽበዮ ማለት እዩ። ስለዚ ፖሊስ ምርመራ ይጅምሩ። ምርመራ እናገበሩ እንከለዉ እቲ CCTV ካሜራ ናይቲ ጎረቤት ይርእይዎ ማለት እዩ። ኣብኡ ሽዑ ሓንቲ ጸላም ማኪና ርእዩ። እታ ጸላም ማኪና በቲ ናይቲ ዘዋራይ ዘላ ልቺ ስብርቲ ነገር ይርእዩ፣ እታ ታርጋ ግን ክርእይዋ ኣይከኣሉን። ካልእ ናይ CCTV ናይቲ ጎረቤት እናረኣዩ እንከለዉ ንዲጄ ኦሰም ኣውርይዎ። ኣብ ደገ ኮይኑ ኣብቲ ግዜ እቲ ሰዓት 5 ንግሆ ማለት እዩ እናደወለ ርእይዎ። ሕጂ ዋ፣ ቤት ከይኣተወ፣ ገዝኡ ከይኣተወሲ ከመይ ኢሉ በዓልቲ ቤቱ ከም ዝሞተት ፈሊጡ? እዚኣ ርእይዋ። ሕጂ ኣብዚኣ ሸኺዑ ክድውል እንከሎሲ ኣብ ደገ ኮይኑ እዩ ደዊሉ። ከመይ ኢሉ በዓልቲ ቤቱ ገዛ ከይኣተወ ስራሕ ኣምስየ እናበለ እንከሎስ በዓልቲ ቤቱ ከም ዝሞተትሲ ብኸመይ ፈሊጡ ኢሎም በዚኣ ሕጂ ይጠራጠሩ ማለት እዩ። ስለዚ ፖሊስ ተጠራጢሮም ክንፍትሸካ ኢና ኢልዎ። ሕጂ ሞባይሉ እናፈተሹ እንከለዉ ሓንቲ ቁጽሪ ብተደጋጋሚ ክትድወል ሪኦም። እታ ቁጽሪ ከኣ ክምርምርዋ ጀሚሮም። ምስ መርመርዋ ኣብቲ ከባቢ ቅትለት ዝነበረሉ ግዜ እታ ቁጽሪ ኣብቲ ገዛ ተራእያ። እታ ቁጽሪ ከኣ ናይ መን ኮይና ጸኒሓ? ናይ ሃርሊ ኮይና ጸኒሓ። ስለዚ እንዳ ሃርሊ ከዱ። እንዳ ሃርሊ ምስ ከዱ ከኣ እንታይ ረኺቦም? እታ ማኪና፣ እታ ልቻ ተሰብረ ማኪና ንዓ ረኽብዋ። ስለዚ በዚኣ ንክልቲኦም ሕዝዎም። ክልቲኦም ተታሒዞም ገበነኛታት ኮይኖም ስለ እተረኽቡ ከኣ ድሕሪ 4 ዓመት ማለት ኣብ 2018። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል ሳብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገበርኩም። ፒስ፣ ይመችኩም።